ተመስገን ገብረስላሴ ጣኒቆ ፍቅሮም ክገልጹ ናይ ገሊኦም ከዓ ኣዝዩ ዘገርም ነገር ብሓንቲ ኢዶም ከዓ ቪድዮ እንዳሰኣለት ከምስትሪኦ ኣለኹም ኣነ ቀሲለ ጥዕናተ ሂብኒ ሰሪሐ ክበሊዕ ዝደሊ ገለ ዝዓይነቱ መልሲ እንዲሂብና ሻቀሊ ካብ ዝነበረ ብመንጎ ሓይልታት ፌደራልን ሓይልታት ትግራይን ብቀዳም ሓደ ነሓሰ ዝተወልዐ ከቢድ ውግእ ሰላም ከመይ ትኾኑ ጋይስ ኩሉ ሰላም ዲ ኩሉ ኣፖሶሪን ሎም ማዓንቲ ካብ ዝተፈላለዩ ኣገደስ ዝበልናዮም ሓበሬታት ተሚስናልና ሳሞዳት ምሳይ ፅንሑ ከም ትልሙድ ላይክ ምግባር ጀምሮ ሓድሽ ሽዕር ኪንኩም ሳብስክራይብ ከይትርስዑ ሳሞዳት ምሳይ ፅንሑ ሌትስ ጎ ስለዚ ጋይስ ናይ ሎም ማዓንቲ ናይ መጀመርያ ሓበሬታ ብዛዕባ ተመስገን ገብረስላሴ ጣኒቆ ዝምልከት እዩ ጣኒቆ ብሶም እዚ ኣዛራቢ ኮይኑ ከም ዝቀኒዮ ሶሻል ሚድያ ናይ ዓድና ብሒድዎ ከም ዝፀንሐ ርኢኹም ኣለኹም ማለት እዩ ሶሻል ሚድያ ወይ እውን ኣብ ዝሓለፈ ውሕዳት መዓልትታት ናብ ካምፓላ ከይዱ ኮንሰርት ከዳሉ ካብ ዝጅምራት ሒዙ ብዘለዎ ናይ ጥዕናዊ ፀገም ተራእዩ ብዙሕ ሰብ ክሕግዞ ከም ዝደሊ ብዙሕ ሰብ ክተባብዖ ከም ዝደሊ ተመስገን ገብረስላሴ ይዛረብ ነይሩ ጎፈንድሚ ክኸፈተሉ እውን ብዙሕ ሰብ ይሓትት ነይሩ ዝኾነ ግን ጣኒቆ ክሰርሕ ከም ዝደሊ ጎፈንድሚ ክዋፀሉ ከም ዘይደሊ እዩ ዝዛረብ ነይሩ ማለት እዩ ምስኡ ኣብ ካምፓላ ዘለዉ ወይ እውን ኣብ ካምፓላ ዘምፅኦ ሰባት ክዛረቡ ሰሚዐ ነይረ እዛ ቪድዮ እዚኣ ክስማዓኩም ጎፋንድሚ ዝበሃል ምድዋል ስለ ዝቐነየ ንዕኡ ክነእምኖ እሱ ከዓ ከም ሰብኣይ ኣነ ቀሲለ ጥዕናተ ሂብኒ ሰሪሐ ክበሊዕ ዝደሊ ገለ ዝዓይነቱ መልሲ እንዲሂብና ግን ትንሽ ክሓቦይ እምበር ስለ ዘለዎ ይኮነን ኦረዲ ግን ትማሊ ክንእምኖ ውዒልና ኣለና ሎማዓንቲ ተስፋ ሂብና ኣሎ ሕጂ ጋጣም ንእሽቶ ሕክምና ገለ ከርእዩ ወይ ደሞ ወፂኦም ኣለዉ ኣብ ገዛ የለውን ስለዚ እታ ኣሚንና ንዕኡ በታ ሰበይቱ ጌርና ከመይ ከም ትኽፈት ከዓ ተደዋዊልና ብናቱ ፍቓድ ክትከውን ስለ ዘለዋ ተደይ ኮይኑ ርዱእ ነገር እዩ ሰብሲ ክሕግዘካ ይድብሎ ደሎ እምበር ሓግዙና ኣይበለን ክትሰምዖ ኣለካ እቲ ሰብ ገለኢልና ከዓ ንሕና ፀቕጥታት ጌርናሉ ኣለና እዚኣ ተቐቢልና ድሕር ወይ ሎም ምሸት ወይ ፅባሕ ድሕራ ኮንፊርምድ ኮይና ሓፈሻዊ እሱ ኣፍልጦ ዘለዎ ክከውን ስለ ዘለዎ እዩ ጉዳይ ማለት እዩ ድሕሪ ዝኻ ጎፈንድሚ ምስ ተኸፍታ ውሽጢ 24 ሰዓታት ንተመስገን ገብረስላሴ ጣኒቆ ፍቅሮም ክገልጹ ኣብ ውሽጢ 24 ሰዓታት ብዘይመለእ ማለት እዩ ተዳልዩ ዝነበረ ወይ ከዓ ተሓሲቡ ዝነበረ ጎል 150,000 ናይ ኣውስትራልያን ዶላር ማለት እዩ ኣብ ውሽጢ 24 ሰዓታት እዩ ክመልእ ተራእዩ ማለት እዩ ልዕሊኡ እውን እንተዝኸይድ ነይሩ ወይ ልዕሊኡ እውን እንተዝገብሩ ነይሮም ኣብ ውሽጢ 24 ሰዓታት ወይ እውን ኣብ ውሽጢ ሓደ ክልተ መዓልታት ክመልእ ከም ዝኽእል ርጉፅ ነይሩ ማለት እዩ እዚ ከዓኒ ታሪክ ብዝሰርሐ ማዕረክ ክንደይ ተመስገን ገብረስላሴ ጣኒቆ ብህዝቢ ዝነበሮ ፍቅሪ ብህዝቢ ዝነበሮ ተፈታውነት ከርእየካ ዝኽእል ማለት እዩ ኣዝዩ ደስ ዘብል እዩ ናይ ተመስገን ገብረስላሴ ሕጂ እውን እንድሕር መሊኦም ወይ ከዓ ትጎል እንድሕር ዕብየሞ እውን ልዕሊኡ እውን ክኸይድ ከም ዝኽእል ርግፀኛ እዩ ስለዚ ናቱ ናይ ተመስገን ገብረስላሴ ጣኒቆ ጎፈንድሚ ኣብ ኮመንት ክገድፈልኩም ንጣኒቆ ሳፖርት ክንገብሮ በዚ ጋጣሚ ክፅውዕ ይደሊ እሳቶም ከማን ንክንሕግዝ ኢና ኢሎም ክብሪ ይሃቦም ብምሉኦም ዝተበገሱ ንሕና እውን ሕጂ ፈቃደኛታት ምዃንና ንነግር ማለት እዩ ኣብ ካልእ ሓበሬታ ብሶም እዚ ኣዛረብቲ ካብ ዝነበሩ ልዕሊ 60,000 ስደተኛታት ኣብ ውሽጢ 24 ሰዓታት ልዕሊ 60,000 ስደተኛታት ናብ ስፔን ምእታዎም ዝምልከት እዩ እዚ ከዓ ብደረጃ ዓለም ኣዛረበ ኮይኑ ኣሎ ወይ ከዓ ስፔን ኣሜሪካ ተቀይረላ ኣብዚ ሕጂ እዋን ልክዕ ከምቲ ብሜክሲኮ ዝኣትዉ ዝነበሩ ኣሽሓ ስደተኛታት ኣብዚ ሕጂ እዋን ከዓኒ ናይ ኤውሮጳ ኣሜሪካ ስፔን ኮይና ኣላ ልዕሊ 60,000 ስደተኛታት ኣብ ውሽጢ 24 ሰዓታት ማለት እዩ እዚ ከዓኒ ነታ ከተማ ናይ ስፔን ወይ ከዓኒ ስዋታ ትበሃል ከተማ 83,000 ነበርቲ እዮም ዘለዋ ስለዚ ብ60% ዕፅፊ ወሲኹ ማለት እዩ ኣብ ውሽጢ 24 ሰዓታት ካብዞም 60,000 ከባቢ 18 ዝኾኑ ሰባት ሂወቶም ከም ዝሰኣኑ ወይ ከዓ ባሕሪ ከም ዝተረፉ እዩ ተሓቢሩ ዘሎ ምክንያቱ ክሰግሩ ከለዉ እዛ ስዊታ ትበሃል ከተማ ናይ ስፔን ካብ ስፔን ተፈልያ ኣብ መሬት ኣፍሪካ ትርከብ ከተማ እያ ማለት እዩ ምስ ሞሮኮ ትዳወብ ከተማ እያ ከም ትሪእዎ ዘለኹም ከዓ ሓፂር ወይ ከዓ ሓምቢስካ እውን ክትከዶ ትኽእል መሬት ባሕሪ ኣለዎን ማለት እዩ እዚ ኩሉ ሰብ ወይ ከዓ ልዕሊ 60,000 ሰብ ከዓኒ በዚ ባሕሪ ወይ ከዓ ሓምቢሱ ዝኣትወ እዩ እቶም 18 ከዓኒ ኣብዚ ባሕሪ እዚ ሂወቶም ዝሓለፉ እዮም ወይ ከዓ ባሕሪ ሬሶኦም ዝተረኽቡ እዮም ማለት እዩ ዝበዝሐ ሰብ ግን ሓምቢሱ ከኣቱ ክኢሉ ኣሎ ክንዲ ዝኣክል ርሕቀት ሓምቢስካ ክትኣቱ ኣዝዩ ኣፀጋሚ እዩ እንተኾነ ግን ዝበዝሑ ብዘይ ዝኾነ ይኹን ፀገም እዮም ሰጊሮም ሓምቢሶም ማለት እዩ ናይ ገሊኦም ከዓ ኣዝዩ ዘገርም ነገር ብሓንቲ ኢዶም ከዓ ቪድዮ እንዳሰኣለት ከም ትሪእዎ ዘለኹም ምዝንጋዕ ዝሓሰቡ ክኾኑ ይኽእሉ እዮም ቭሎግ ዝሓሰቡ ክኾኑ ይኽእሉ እዮም ከም ትሪእዎ ዘለኹም እውን ገይሮም ዝሰገሩ ሰባት እውን ኣለዉ ምስ ተታሒዙ ኣብ ዝሓለፈ ወርሒ ዝወፅእ ሓድሽ ሕጊ ነይሩ ኣብ ስፔን እሱ ከዓኒ መሬት ስፔን ሰጊሩ ወይ ከዓ ዶባት ስፔን ሰጊሩ ዝኣተወ ሓደ ስደተኛ ናብ እቲ ዝመፆ ወይ ከዓ ብሓፈሻ ናብ ዓዱ ክኾን ይኽእል እዩ ዲፖርት ክግበር ከም ዝኽእል እዩ ወይ ከዓ ዲፖርት ክግበር ከም ዘለዎ ሓድሽ ሕጊ ኣብ ስፔን ፀዲቑ ዘሎ ማለት እዩ እዞም ሞሮካውያን ብሓፈሻ ዝተፈላለዩ ሃገራት ኣፍሪቃ ዝርከቦም ስደተኛታት ከዓኒ
ነዚ ኣጽኒዖም ዝመጽኦም ዝመስሉ ሓምቢሶም ከኣትዮም ተገዲዶም ዘለዉ ማለት እዩ። እዚ ካብቲ ዝሓለፈ ወርሒ ዝወፅእ ሕጊ ዝተፈለየ ምዃኑ እውን ማዕከናት ዜና ስፔን ይዛረባሉ ኣለዋ ማለት እዩ። እዞም ሓምቢሶም ዝወፁ እንታይም ክኾኑ ዝብል ኣዛራቢ ኮይኑ ኣሎ ኣብ ስፔን ማለት እዩ። ናብ ካልእ ሓበሬታት ሶም እዚ ኣሻቐሊ ካብ ዝነበረ ብመንጎ ሓይልታት ፌደራልን ሓይልታት ትግራይን ብቐዳም 1 ነሓሰ ዝተወልዐ ከቢድ ውግእ ኣብዚ እዋን እዚ ተረጋጊዩ ወይ ሃዲኡ ከም ዘሎ እዩ ዝግለጽ ዘሎ። እዚ ንሓደ መዓልቲ ዝተገብረ ውግእ ካብ ሰዓት 5 ፈረቓን ናይ ንግሆ ክሳብ ከባቢ ሰዓት 4 ድሕሪ ቀትሪ ማለት እዩ ንሓደ መዓልቲ ዝተገብረ ከቢድ ኩናት ከም ዝነበረ ሰሚዕኩም ቀኒኹም ኣለኹም። እንተኾነ ግን ኣብዚ ሕጂ እዋን ኣብቲ ከባቢ ዝነበረ ኩናት ከም ዝተረጋገአ ወይ ሃዲኡ ከም ዘሎ እዩ ዝግለጽ ዘሎ። እዚ ቢቢሲ ዝረኸቦ ወታደራዊ ምንጪ ከም ዝገለጾ እቲ ኣብ ሸሪሪና ኣከባቢ ዝተወልዐ ውግእ ሽዑ ቀዳም ኣማሲኡ ደው ከም ዝበለ እዩ ተሓቢሩ ዘሎ። እቲ ውግእ ብወገን ሓይልታት ትግራይ ኣርሚ 13 ብወገን ፌደራል ድማ ድሕሪ ስምምዕ ፕሪቶርያ ምዕራብ ትግራይ ንምቁፅጻር ብመንግስቲ ፌደራል ዝተመስረተ ተከዘዘብ ዝተባሃለ ሓይሊ ዝተደገፈ ሰራዊት ፌደራል ከም ዝተሳተፉን እቲ ወታደራዊ ምንጪ ንቢቢሲ ሓቢሩ ኣሎ። እዚ ኣብ ዝሓለፈ ቀዳም ዝተገብረ ኩናት ሸረሪና ዝተባሃለ ቦታ ኮይኑ መደወብቲ ትግራይን ሱዳን ኣብ መንጎ ትግራይን ሱዳን ዝርከብ ቦታ እዩ ማለት እዩ። ብወገን ሱዳን ከዓኒ ባርካት ተባሂሉ ዝፍለጥ ቦታ እዩ ዝተኸይዱ ዘሎ ማለት እዩ። ብወገን ክልቲኦም ሓይልታት ዝወፀ ዝኾነ ይኹን ወግዓዊ መግለፂ የለን ወይ ወግዓዊ ሓበሬታ የለን። እንተኾነ ግን ካብቲ ቦታ ብቢቢሲ ዘረጋግፁ ሓበሬታ ግን ኣብዚ ሕጂ እዋን ተረጋጊኡ ከም ዘሎ እዩ ዝሕበር ዘሎ ማለት እዩ። ከምኡ ይቐፅል